زرعنا بيتها نسمو يبارخ إذا حلف سمونات ناي تانكس جيفينج ويكان خانة مسجنا سموني نيرو زهاجر እግዚአብሔር አምላክ ስለዝገበረው ሁሉ ነገር እነመስግነው ለዋን ነሩ ስሊኡን እግዚአብሔር እነመስግነው እግዚአብሔር እነመስግነው ብዙ ነገራት አለና እዚህን ትልካ ወዝርካ ይወዳኒን ገዛር ሰያኔ ዛባ ነገዛር ሰይ ከሐስብ ኮለሁ ከመስግነው ዝኽል ብዙ ጽጽው ነረሞ ምቁጣሩ ስለሳንኩ ጥራህ እንተ ለወደየው ጎይታ የመስግነካለሁ ኢለወደየው ምክንያቱ ኩዳዜክ ነገሪ قدامي لعلو كل سنة جن نقول هاي يسكرتوس مركبة ينعي نعهم تيم خانوا يفلتن قد نعجنا تزعابين مودة زيبلون نجر نعي نقول هاي يسكرتوس مركبة إمو سليون أملاخ مسكن أب قدامي بيتروس معرف حدا ينادلنا حجون أبا يقتل كساع قطري تشعات تزلو تزراربنا نيرنا دمحجي እግዚአብሔር ረዲዮ ካለ ጊዜ ሪቪው ክንገብሮይና ወይ ካንደግሞይና ሎምግና አምዕራፍ ሓደ ቁጥሪ 10 ጀሚርና 10 ክልተ ዘሎ ክርኢ ይደሊ እንታይ ይሉሎ ጴጥሮስ አቦና ጴጥሮስ እንታይ ይሉሎ እቶም ብዛዕባ እቲ ንዓኻትኩም እተመደበ ጸጋ ተነበዩ ነቢያት ብዛዕባ እዚ ምድሓን እዚ ደለዩን መርመሩን እቲ ኣባቶም ዝነበረ መንፈስ ክርስቶስ ብስቃይ ክርስቶስን በቲ ድሕሪኡ ዘሎ ክብርን ቀዲሙ ከም ዝመስከረ ነየናይ ወይስ ንኸመይ ዝበለ ዘመን ከም ዘመልከተ እናመርመሩ نعخاتكم منبر نرسم كم زي قلقلو تقلصلهم ازون بتوم بتي كاب سماي تلاخ منفس قدوس غيرهم وانجل لسبخلكم حجي تنغرالكم ملائكتنا ابو كتمتو يبهغو يبل اغزي قال زي زغرم مدحانيو زبلنا زلو ارس نزي تمرتي انتي يلهو نمدحنا توهبه ጸጋ ወይ ከነመስግነሉ ዝግባአና ጸጋ ክብልን ፈተሆ ዝኾነ ኮይኑ ግና ሓደ ነገር ተዋሂቡና ኣሎ ንዓና ኣብዚ ሓድሽ ኪዳን እዚ ኣብ ዘመን እዚ ነብር ዘለና ኣመንቲ ሓደ ነገር ተዋሂቡና ኣሎ እሱ ኻንታይ ጸጋ ኣምላኽ ብኾሙ ዘይጻሪ ተዋሂቡና ኣሎ እቶም ቀዳሞት ኣቦታት وكاتم قدامات نبيات بزعبا عزيهم بزعبا زي قداي زيهم ليتن معلتن زحاسفون لسنتون نيرهم بزعبا زيهم كاب بزح صحيفهم مناتو اتي ابوم زي نبر منفس يبلنا الله قال املاح انت يقبر نيرو بزعبا تخمط زلو بزعبا ني زمن نغر قداي يريهم نيرو بزعبو خانساتن كل غزي يمرامرون يصحفون نيرهم ابوم اي بصحن ارخوون تصغازي نحنا غنا بخومو توابنا لمو نجزابير كنا مسكين يقبعنا يو كبرنا اسمه يوهن سلزي بزعبا زي كندحنا اللو صحابة أجا أجزابير تقبرو بقوينا نحسب زلنا مالتي أملاح بارخ بقوينا كنزرارب أجا كبهال كله نتحياب زيكمو بلي واقع دخفل قدامو تقنا بزح واقع كفيلهم يوم نزي نجر زي نار أيو بزعبو كله كنزراري بنا أملاخ مسكن نيشن سألي قويتان قالكا أهرو بقالكا جابير نسخة خبر زخاها يفوس رد أنا بزح كنا مسكن اللو زقبا قدر زي بلو ألو كم معزم زامن جابير أملاخي كابن عيت راح سسعين وطينا እግዚአብሔር አቡዬ ነትንስኻ ከነብረሉ ዝሃብካና ንሓጎስ ናብራ ብኡ ነተጸናናና ልብና ሰሚሩ ከነብር ክትረዳና ጽልያ ኣለሁ ብፍላይ እዞም ኣብዚ ሃገር ዝንነብር እግዚአብሔር አምላኽ በብዙሕ ነምድር ነገር ተባሪኽና ኢና እሞ ስልኡ ነመስግን ሓለፋ ሁሉ ግና እዞም ንሕና ንዓኻ ንስዕብ ዘለና ኸዓ بودخاب يسوع كريستوس غيركا
تكبر واقع كفيلك نزل عالم صدقن رستن غير كان نخمو سليو نمسكن لنا እግዚአብሔር አቦዬን አልካ አخبرሮ حلف نسخات زارب نحنا خنسمع كتردعنا يصلي الله እግዚአብሔር አምላኬ አነ ስለተዳለኹ ዘይኮነስ ንስኻ ስለዘለኻ መንፈስካ አባና ይሰርሕ ስለዘሎ ጥራሕ እግዚአብሔር አምላኬ በዚ ንእመናለና ክብሩ ሁሉ ንዓኻ ይኹን ብስም ኢየሱስ ክርስቶስ አሜን ስለዚህ እንታይ ልሎ እቶም ብዛዕባቲ ንዓኻትኩም እተመደበ ጸጋ እተነበዩ ነቢያት ብዛዕባ ዝምድሓን እዚ ደለዩን መርመሩን ይብል ንመን እተመደበ ጸጋ ኢልዎ ንዓኻትኩም እተመደበ ጸጋ ዝብል ቃል እዚ አስምሩ ለይኹም ንመን ተመደበ ጸጋ ንዓኻትኩም እተመደበ ጸጋ እቶም ዝደኽሙ ዝጽዕሩ ዘለውሲ ንምንታይም ዝጽዕሩ ዘለዎ ነቲ ብድሕራይ ዘመን ክኸውን ዘለዎ ነቲ ቅድሜና ዝነበሩ ይኹን ወላ ንዓና ወይ ካብ ሕጂ ዝመፁ እንታይ ገብሩ ነይሮም ብዙሕ ጻዕሪ ይጽዕሩ ነይሮም ብዙሕ ይደልዩ ነይሮም ብዙሕ ይምርምሩ ነይሮም ዝጻዕሮም እንድኻሞምን ግና ንገዛእ ርእሶም ኣይነበረን እንታይ ደኣ ንዓና ወታኑ እቶም ቅድሜና ዝነበሩ እዚ ዕድል ዝረኸቡ ኩላቶም እዩ ንምሳሌ ዝኾነና ሓደ ሰብ ካብ መጽሓፍ ቅዱስ ዳወሲድና እቲ ስምዖን ዝበሃል ሰብኣይ ኣብ ሉቃስ ወንጌል ምዕራፍ 2 ቁጥሪ 25 ክሳብ 35 ዘሎ እዩ እቲ ሰብኣይ እዚ ኢየሱስ ክርስቶስ ተባሂሉ ይውፅበይ ከም ዝነበረ ይዝርየና ቃል ኣምላኽ ንኢየሱስ እንታይ ክትሪእኻ ከይረኣኻዮ ኣይትመውትን ኢኻ ተባሂሉ ስለ ዝነበረ ይፅበ ነይሩ ትፅቢት ክንድምንታይ ከቢድ ምዃኑ ኣትን ብኡ ዝሓለፍና ንፈልጦ ክንደይ ዓመት ከም ትፀበየ ኣይንፈልጥን ግን እሱ ግና ሓንቲ መዓልቲ ዛዕደል እዚኣ ረኺቡ ስለዚ ሉቃስ እንታይ ኢሉ ፅሒፉልና ኣሎ ንሱ ድማ ኣብ ኢዱ ሓቆፎ ይብል ዛዕባ ኢየሱስ ክርስቶስ እዩ ኢየሱስ ክርስቶስ መዓልቲ ግዝረት ኮይኑ ኣብ ቤት መቅደስ ምስ ከደ ስምዖንካ ብናይ መንፈስ ቅዱስ ድርኺት ወይ ከዓ መሪሕነት ንቤት መቅደስ ወይ ከዓ ንኻ ናብቲ ኢየሱስ ዘለዎ ምስ ከደ ንኢየሱስ ርእይዎ ብርግፅ ብዙሓት ቆልዑት ነይሮም ክኾኑ ይኽእሉ እዮም ኣብቲ ግዜቲ ግናኸ እቲ ኣገዳሲ ዝነበረ ግና ንኢየሱስ ክትሪእኻ ስለተባሃለ ንኢየሱስ ረኺብዎም ምስ ረኸብዎ ከዓ እንታይ ብል ሓቆፎ ንኣምላኹን ኣመስገነ እሞ እንታይ ኢሉ ጎይታዬ ነቲ ንምብራህ ኣሕዛብ ብርሃን ንህዝብኻ እስራኤልን ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ ከም ዘረባኻ ንባርያኻ ብሰላም ተፋንዎ ኢሉ ሕጂ ንባርያኻ ብሰላም ተፋንዎ ኢሉ ምክንያቱ ነቲ ጽበዮ ዝነበረ ነገር ኩሉ እንታይ ገይሩ ረኺቡ እቲ ጽበዮ ነገር ዝነበረ እንታይ እዩ ብርግፅ እዞም ህዝቢ እዚኦም ንዘመናት ሙሉእ ድንግል ክጠንስ ወድን ክትወልድ ኣማኑኤል ዝበሃል ክመፅእ እንዳበሉሲ ብዙሕ ትፅቢት ነይሮም እዩ ሕዚ ነገር ግና ሕጂ እውን ይፅበዩ ኣለዉ እተገሎም ገለገለ ካብቲ ህዝቢ ዘምለጡ ግና እግዚአብሔር አምላክ ይባረኽ ንዓና ነዞም ሕጂ ዘለና ዘይሐልፍ ዘላለማዊ ዝኾነ ነገር ሕሊፎምና ኣለዉ ገለገለ ግና ካብ ቀደም ጀሚሩ ብዛዕባ ዝተገልጸሎም ስለ ዝነበሩ ብዙሕ ጽሒፎም ኣለዉ እዚ ሰብኣይ እዚ ከዓ ከምኡ እግዚአብሔር በመንፈሱ ዝገለጸሉ ነገር ከራኻዮ አይትሞትን ሀዝ በለ እንታይ ከም ዝገበረ ሰብኣይ እዚ አይንፈልጥና ስለምንታይ ከም ተባሃለ አይንፈልጥና እንታይ ንፈልጥ ሓደ ነገር ንፈልጥ እንሶ አንታዩ ነዚህ ህፃን እዚ ከራኻዮ ከይሓቅፍካዮ አይትሞትን ሀ ተባሃለ አምላክካ መዓልቱ ስለ ዝገበረሉ ርእይሎ ስለዚህ እንታይ ዘለኹ ብዙሓት ይጽበዩ ከም ዝነበሩ ከም ዝዕድል ምስረኸቡ ኻንኻ ተሐጉሶም
نابتنا زلالم حجر كروخم زدليو كمون تسامراو سبيت انترالينيا حدا مسيح كمسيو نسون تجبرلنا يو أتخن كرو زلنا ما قدو خلو خرينا إيرات زاري بالله توم دك يعقوب زبالو خلاتهم يسبيكم زنبرو إنانري باري أبتج نبرنا يو كنكسل باولوس بزعباز أجازين تايلو لو حركوا كمكحسي كجبري يكون الأمو بأمنة بس أجايهم زد عنكم إذا خاو وفد أملاك ينبر كبهاتكم أيكونن ريهم بس أجايهم زد عنكم إلنا كاب جبري أيكونن كاب تعري يكونن إذا قداموت نزي صحف ذي صحافو مالت مستنبه نبياتنا بس عارم ببزح سقاي ببزح مكرا يوم حلفهم نحنا قنا بخومو نيسوس كريستوس بإيمان نجرنا كلنا بيسوس كريستوس نمسا بخومو خا نحنا كنصدق نخل هو إذا خمسة خبل كله بزح كنجاجنا خلينا هو بسجانا صدقنا مود لنا هنبنا أيكونن بزح تقابل الكامو بزح كابخا تسويت هالله جن إتوبت أملاكنا بخومي نيسوس كريستوس مبالي تلذي اتهم نزي صحف صحافو نبيات انتاين كمين كم تخون نخفلطو بزح ساعات كم تغبرو እዩ ዝነግረና ዘሎ ነዚ ጽሑፉ አቡሽተም ኮይኑ ዘደረኹም ዝነበረ ግን መንፈስ ቅዱስ እዩ እዚ መንፈስ ቅዱስ እዚ አምላኽ ባረኽ ንዓኣቶም ነትዕዮ ከዓዩ ንግዜ ወሃቦም ንዓይና አኻትኩም ከና ኢየሱስ ክርስቶስ ተቀበልና ብኾሙ ዝወሃበና ነፃ ህያብ እዩ እዚ ትጸጋ አምላኽ ባረኽ እዚ እቲ ናብ ክርስቶስ ዘቅርበና እቲ ናብ አምላኽ ክንቀርብ ዘኽእለና ጸጋ ናይ እግዚአብሔር አምላኽ እሱ እዩ አምላኽ ባረኽ ኢሳያስ ብዙሕ ጽሒፉሎ ድንግል ክጠንስ ወዱን ክትወልድ ክብል ከሎ ንእምሮ ሰብ ዘይከኣል ከይኾነ ከሎ እትዛረቦ ነገር ኩሉ ዓብይ ቻሌንጅ ከይኾነ ከሎ زارو نجار زيت ريو نجار بزعبوه زارو خلها زجرم نجار يكبيريو جناخه امنت جنا نتزير رجس مقباريو لنا الله وران كسب كله امنت جنا نتزير انت مواريو رجس مقباريو أملاح بارك سلزي النجارو زبله كله منفسه زبله كله بامنتيو دنقل كتأنس يا ودون صلي يا أير أيون يا سياس جناخه نجزابير سلزة أمنو قال جزابير سلزة خونه كاب جزابير سلزة خونه دركت منفس كدوس سلزة خونه نعوذ زارو وزلو كسعفو قدني نمرجع قداي خونه نسي نمنتاي إذا أبو خونه سرح زلو أبوش تو خونه زعي زلو منفسي ونزق قبر زلو كميرا غيرو خونه زي كبلاي كلني مناتو إذا أبوش تو زلو كنترولر خونه زارو زلو عمل حبارة بأمر سب زينتين كسلوا يتخلينها معرف همسان سلسلة كا بزعبا زي كابدين زولد ولود انتي كم زقات امو كمين كم زخون بتعامل بصحيف الله قل سبات انتي لما اللو حادث مسكونة نستفاد أما نجاري كسحب زخيل كم زنبري كمين يجرو كيخونو خلو كم زيلوه حادث بحادث نت بنت وكم يجرو كسحب زخيل إلهم نزمت حافظ انتهي إلهم وسينهم والله نو دحري موسم سنسان يسوع كرس صحافي إلهم والله جناي كونن تاريخ كم ذنقرنا قد مش وعدت 100 عامت نا يسوع كريستوس لدت تصحافي نجرجن أملاح بارك هاللويا أملاح بارك أتي أبوشتم ذنبره منفس أتي أبوشتم ذنبره نجزابير تأجع أتي أبوشتم ذنبره نجزابير حيلي أتي ديناموس بحال نسو جنا أنت قبر نيرو نتخمتو زلوا يري أمو بزعبوها خزاربو يقدر نيرهم مرجع يكونه واو كم يدسي بالأملاح بارك እግዚአብሔር መንፈሱ ቆጣጠረ ካሆሎ እግዚአብሔር ናቱ ገሩ መንፈሱ ገሩ እዚንቲን ክገብር ከብለካ ሆሎ ክንደ ይጣም ያ ቀልልዩ አይኮነን ነእግዚአብሔር ጉዳይ ስለዘለካ ናይ አምላክ ነገራው ጽሓ ስለዘሎ እተሐልፎ ግን አሎ ኢሳይያስ
እዚ ኩሉ ምግላጽ ይንበሮድ አንበሪ ህይወቱ ሙሉኡ ብዙሕ ስቃይ ከም ዝነበሩ ኢና ንርኢ ብዙሕ መከራ ኣሎ ከምቲ ካብ እግዚአብሔር ትረኽቦ ኃይሊ ከምኡ ዝኣክልካ ኣብ ዓለም ዘሎ ገዛይነ እዚ ዓለም እዚኣ ጸልማት እዚ ዓለም እዚኣ ኻ ዝውንኖ ካለ ኃይል ኣሎ ኩሉ ግዜ እቲ ካብ ዓለም ዝመጽእ ኃይልን እቲ ካብ እግዚአብሔር ዝመጽእ ኃይልን ምስ ተጻረሩ እዮም ኣምላኽ ባረክ ግና እቲ ካብ እግዚአብሔር ዝመጽእ ኃይል ግና ንሱ ይስዕር ስዒሩኻ ክነብር እዩ ኣብ መወዳእታ ግና ኩሉኻ ክዕጾ እዩ ክብርን ኣምላኽ ይኹን ዞም ነቢያት እዚኣቶም ይብለና ኣሎ ብዛዕባ ጸጋ እዚ እንታይ ገበሩ ደለዩን መርመሩን ብግልጽ ግና ክርድኦም ኣይተኻእሎምን ብዙሕ ጥቕሳት ኣሎ ክትንብቡ እንተደሊኹም ጌታ ኢየሱስ ክርስቶስ እንታይ ከም ዝበለ ኣብ ማቴዎስ 5:10-12 21:33 23:33-37 ግብረ ሐዋርያት 7:51-53 ዕብራውያን 11:36-40 እንተንቢብኩም እዞም ናይ እግዚአብሔር ሰባት ከመይ ከም ዝሓለፉ ክርኢ ንኽእል ኢና ዋይ ስለምንታይ እቲ ናይ እግዚአብሔር ሕያው ጸጋ ኣብኣቶም ስለ ዝነበረ ነዚ ጸጋ እዚ ከዓ ኩሉ ግዜ ተቃውሞ ስለ ዘሎ ሓዋተየ እንተ ደኣ ኣብ ህይወትኩም ተቃውሞ ዘይብልኩም ኮንኩም ክርስትና ኣብ ዕዳጋ እያ ዘላ ክርስትና ኣብ ዕዳጋ ከይትኸውን እንተ ደኣ ደሊና ተቃውሞ ክንፈርሕ የብልናን ተቃውሞ እንተሎስ ብኡ ኢና ፀቢቕና ነብል ንርአዮ ከመይ ገይሮምኩም ዝሓለፉትም ኣቦታት አንብቦ ግዜ የብለየ ንዑ ከንብቦ ጥቕሳት ግና ኣብሉለኩም ኣምላኽ ይባረኽ ጌታ ኢየሱስ ክርስቶስ ከምዚ ኢሉ ሓደ ከም ዝዘርእ ሓደ ኸለኻ ከም ዝዓጽድ በዚ ዘረባ እዚ ሓቂ እሞ እቲ ዝዓጽድ ውዕለቱ ይቕበል እቲ ዘረኣን ተዓጻድን ብሓንሳእ ምንታይ ክሐጎሱስ ንዘለኣለም ህይወት ፍረ ይእከብ ኣነ ንኣኻትኩም ኣብቲ ጻዕርኩም ኢሉ ክትዓጽዱ ለኣኩም ካልኦት ጻዕርብሉ ንስኻትኩም ኣብቲ ጻዕሮም ኣተኾም ኢሉ ኣየ ጸጋ ኣነ ዝብርትዕ እቲ ዝዘርእ ድዩሲ ወይስ ዝዓጽድ እቲ ዝዘርእ ዝሓልፎ ኣብ ማሕረስ ነርካ ትፈልጦ ኣለካ ማሕረስ እንታይ ከም ዝመስል ትፈልጦ ኣለካ መሬት ተጽሪይ ኣለካ ክንደይ እሾኽን ክንደይ ቁጥቋጥን ተጽሪይ ኣለካ ትሓርሶ ኣለካ ድሕሪኡ ከተጸብቆ ኣለካ ደጋግሞ ኣለካ ዘየድሊ እንተሎ ከተቃጽል ኣለካ ብእምነትካ ትዘርኦ ብእምነትካ ትዘርኦ ንምንታይ እቲ ዘራእኻዮ ክበቁል እዩ ከይበቁል ንሲ ኣይትፈልጥን ማይ ክመጽእ እዩ እሞ ማይ ከጠልቂዱ እሞ ከብቁሎ ኢልካ ከዓ ኣይተብልን ብተስፋኻ ይጽበም ዝረአ ይበቁል ሓጉዶ ጋጥሞ ኸውን ይብል ጸገም ዶ ኸውን ህሉ ኸውን ድርቅ ዶ መጽእ ኸውን ወዘተ እንዳበለኻ ይጽበእ ዝዓጽድ ግና እንታይ እዩ እናርአየ ዝዓጽድ እናርአየ ይዓጽድ እናርአየ ስለ ዝዓጽድ እሞ እንታይ ከቢድ ነገር ኣሎ ኣሕዋተይ ኣነ ንስኹምን በቲ ዝኾነ ነገር እናርአይና ነብር እንታይ ኢልዎም ስለዚ ጎይታ እንታይ ኢሉሎ ማለት እዩ ካልኦት ጻዕሩሉ ንሳትኩም ኣብ ጻዕሮም ተገበርኩም ኣተኹም ካልኦት ጻዕሩሉ ንሳትኩም ካን ተገበርኩም ኣብ ጻዕሮም ኣተኹም ዮሐንስ 4:36-38 ዘሎ ዘንብብ ዘለኹ ወንጌል ዮሐንስ 4:36-38 ኢየሱስ ክርስቶስ ደቀ መዛሙርቱ ዝብሎም እዩ እቶም ቀዳሞት ናይ ዋጋ ከም ዝኸፈሉ ብክንደይ ጻዕሪ ከም ዝሓለፉ ንመን ንዓኻትኩም ኢሎም ጎይታ ንመን ንዓና ነዞም ሕጂ ኣብ ዘመን ዘለና ግና እንታይ ኢሉ ኣምላኽ ባረኽ ግዲኦም ንኽልቲኦም ማዕረ ገይሮም እቲ ንግሆ ሰዓት 6 ዝመፀ እቲ ምሸት ሰዓት 5 ዝመፀ ኣብ ኣምላኽ ክንደይ ኮይኖም ማዕረ ኮይኑ እግዚአብሔር ኣምላኽ ባረኽ ኣምላኽ ብሩኽ እዩ ምንያቱ ለኩም እቲ ናይ ቅድም ይኩን ሆነ ተነድሓር ዘላለም ሞደራ ዘይብሉ ዘመን እንዳዮም ጽበዩ እምበሪ ብዛዕባ እቲን ሓፀርቲ ግዜ ንዒስ 60-70 ዓመት ኣይኮነን ጽበይ ዘሎ ዛረብ ዘሎ ስለዚ እግዚአብሔር ብሩኽ ኣምላኽ እዩ
وقا خفيلهم تزرعين تعطادين سين تايلوم بحنسا منتي كحقوسو تزرعين تعطادين بحنتا منتا كحقوسو تزرعين تايغيرو ببزح صعري تعيرو منتا يلو على املاح بزحات تعرلو نساتكم كان انتا غيرو ابتناتهم صعري اتخم ابتن نساتهم تعرلو اتخم كرسنا زمقالي توهابي تحلف دليون مرمرون فلتت تخلون سبب والسني أبتم فساوي علم زجبر ويكان زمدب سب كريو زخلل درت اللو قدسب حرام بالتراي قدسب حرام بالتراي حراي كول ترى أخوي نخا منفس كله سابوه نبرة الله حواتي حرر كتبلو ذلك حدا نجار الله نسخن تاي نيم منفس كله ملات نيم منفس كله أقل قلوس نيم منفس كله هياب نسخة حرر كتبلو ذلك نابن نتوسي ناسب سبب زبهالو أبونجيل ماتيوس كلام عرب تعرفوا من نازلو هتان تولد له أبي يرسالم مو ويكا أب إسرائيل نسوخا نقص إسرائيليو كيركم بصحوا هم تفايلهم I don't think so كم زلومي إسرائيل أبي كم تركب GPS زنبرة مثل زفاجاتهم هذا GPS نيروم ده نيروم سو GPS كوكب نيروم كاب سماي زمر حمد زنبرة نمر حمد خير زنبرة GPS نيرو نأملاك GPS نسبب ما قارس خيلي نأملاك جنا قارسني جنا جابير انتهي زجبرن لكم بتي ذهبوا منفس جرو ويكا بتي نسوز جبر جرو انتهي زجبر مثلكم نبت نسوز للي وزب لكم إذا صادياتهم إسرائيل مسيهم ندارجوس أب يرسالم يزخون لهم كا يرسالم آتيهم نجوس هايهور تولد لهم مو كنسجد لهم مسينا لهم حياتهم زي نهرودس الناوس نجار نيرو نهرودس راح يكونن بمكنيات هيرودس كا نتهم كل ما تعدد نبري كوكب مريحون أوتيهم نزو كوكب الناس رأهم تعاويهم تبالهم برقص كم زين حجي فريوي وكا اتفلت من قدونا يورنا بتوانتي جنا بأمنة كم زخونا يفلتن جنا تتنقرون قال حكم هون أمينهم جنا من قد متيهم يرسالم كا ذا النق نجر نسوم ذا تسبي ونجر أقاتمو يخونن بر إجابير اللي هو مو خدون يروم إجابير أنت اللي هو كا إجابير أملاك زوج أملاك يو هيرودس شعوعو من يخون من ساعتكم إلو حردهم مخالا نيرو نجرجن إجابير سلزب حمابو ملكت خا نهيرودس كبس حصل لذنبره يروساليمون كبس حصل لذنبره يسوع كريستوس كم تولده بسلام سديدوم جناخي تجبروا لهم تملسكم مصر أخوهم نقرن لهم كفو حساب نيرو أمرو انتايو كيدو خربهم من يسوع كريستوس تجبروا انصلوا أملاك يو نبذ مدري لإخوامه نسون بفتة مسيمه ملكتو كود كبذ مدري جنا أي كيديني تمل أخت خاء تمل أخت خاء تم سبت بكاء أنا خاء انتهم جرام ملأخ مسنجرهم بخالق من قد جرام كادو يبلنا على أملاخ إجابير يمرحوهم ندم مرحبتهم تيوم بخالق ندم مرحبوا سيدوهم أتي تأمنوا أملاخ تسعبوا أملاخ أتي ناتوية تولو بيتها نسوق مرحكايو انت قد شك عيتفرح حيسن برح جنة بقابها بزخون نجر بكونها بزخون نجرات لبها يشبر عيتجنة ምክንያቱ እትዛመን ካዩ ንሱን ታገብሪ ከመርሐካ ወላ ዘይመስል እኮ አንተ ሆነ መዝሙር ጥራህ አይኮነን እዚ ኣብቲ ዘይመስል ኣብቲ ዘይካል እንዳበልካ መዝማር ጥራህ አይኮነን ወላ ኣብቲ ዘይመስል ኣብቲ ዘይካሉን እግዚአብሔር እዩ ተጨኒቅካ ተምጾ ነገር ወላ አንተ የለን
እግዚአብሔር ምሳኻ ምህላው ጥራሕ አረጋግጽ እግዚአብሔር ጎይታኻ መሆን ጥራሕ አረጋግጽ መንፈስ ቅዱስ አባኻ ከሐድር ጥራሕ አረጋግጽ አንተ ነገር ይኮን ነው ሳያሰ በትዝገበርዎ ነገር ካብሰብ እንተ ተኾነ ነሩ መተቀንጸሉ ነይሮም ከአምላክ ስለዝኾነ ግን አምሹር ተገሪመም ሆኑ እንታ ኾኑ ደአይ ሰብአይ ክብሉም ካሉ ግናኸ ትዝልአኹም ፈልጥ ሄሮድስ ክሰምዕ ነይሩዎ እዚ ናይ እግዚአብሔር አሰራርሓ አነ ንስኹምን ከምቲ ኢልና ንዛረበሉ ጉዳይ አይኮነን ትንቢቱን ሰባት ፈትዮም ተነበይዎ አይኮነን ክንበለን እስኪ ሃሌሉያ ከምሎም ተነበይዎ አይኮነን ነው ክንበለን ወይ ካሰባት ስለዝገበሩ አይኮነን ኖ ሓደ ድርክት ደናሞስ አብኦም ተቀሚጡ ሓደ ዝድርኽ ነገር ሓደ ዝገዝእ ነገር አብኦም ተቀሚጡ አምላክ ባረኽ ስለዚህ እንታይ ይሉና ቅዱስ ጽሑፍስ እንታይ ይሉና ኣሎ ብመንፈስ ቅዱስ ተመሪሖም ካብ አምላክ ተዛረቡ እምበሪ ከቶ ፍቃድ ሰብ አይመፀን ፍቃድ ሰብ እንተዝኾኑ እሞ ከምቲ ተጻሒፎ ዘሎ ተጻሕፈን ነይሩ ልብ ወለድ ክሰይ ሃለውሎም ኾነ ነይሩ ምናልባት حيال ما عاد مسجبرنا إلو أجاوز لوكاس أجاوز موسى النبي كبيهودا ورد نبانا وتيوخا كنات باولوس هوسيدو أداون أجارهم بقوت أسر مو نوانا زقنا سجى أيهود يرسالم كم تجيرهم أسيرهم نبي إلى حزب حلفهم كوو منفس قدس بله تودي منفس قدس بله تودي صراحة ساعة أقربون ساعة أنت كم تخون كم تخون نسو تفوت أنا قريب لين الزبايزي نبنا فيلبوس مسجد الله أمشور أمانة سلسلة خبز صح ويخا بيجي خلي في مسجد الله نقدر منفس أملاكنا أبونا برمون تجبره لنا كنات باولوس سيف تجبره نوانا كنات زي أبي يرسالم تجبرهم كاسروهم مخشوعنا هذا كعلفهم كوام واه أدي مجنان باولوس سنجرونه يرزي أبكالون كت كيدها كت مسكر ليها أبي يرسالم كا كم تبي يرسالم كا أبرماك مسكرها أنا الله خمسها እግዚአብሔር ጥራሕ ይኹን ምሳኻ እግዚአብሔር ጥራሕ ይኹን ምሳኻ እግዚአብሔር ጥራሕ ይኹን ምሳይ ከደይ ጥዕም ነገር ኩሉ መንፈሳዊ አገልግሎት በኃይል መንፈስ ቅዱስ ጥራሕ እዩ ዝካል አሕዋተይ ኩሉ መንፈሳዊ አገልግሎት በኃይል መንፈስ ቅዱስ ጥራሕ እዩ ዝካል ኩሉ መንፈሳዊ አገልግሎት በኃይል መንፈስ ቅዱስ ጥራሕ ይዝካል እቲ አባታቶም ዝነበረ መንፈስ ክርስቶስ እዩ ዘለና ዘሎ እዚ ቶም ነቢያት ክንበይ ዝገበሮም እቲ አባታቶም ዝነበረ መንፈስ ክርስቶስ እዩ ነቲ ክመጽእ ዝነበሮ ናይ ኢየሱስ ክርስቶስ ነገር ኩሉ አቀዲሙ አባታቶም ከንብር እሞ ብኦም ክወጽእ አይተረድኦምን ከምኡ ዝለና ደለዩን ምርምሩን ይብለና ዘሎ አይተረድኦምን እትምርምሮን እትደልዮን እንታይ እዩ ዘይትፈልጦ ነገር እዩ ስለዚህ ደለዩን ተግበሩን መርመሩን ግና ጽሒፎሞ ደልዮም መርሚሮም ጽሒፎሞ ግና ኸ ብዛዕባ እንታይን መዓስን ከም ዝኸውን ግና አይፈልጡን ነይሮም ስለምንታይ ተኽእሎ ሰብ ሒዳ ስለዝኾነ አገልግሎት ክርስትና አሕዋተይ ካብ አምላኽ ብምርሒት መንፈስ ቅዱስ ዝወሃብ ዳ እምበር ወይ ካብ ካልኦት ዝበፅሕ ድሪ እዩ ንሕና ከምዚን ከምትን ኢልና ንገብሮ ኣይኮነን እቲ ካብ ስጋኻ ዝዘርእ ናይ ስጋ ፍረ ይዓፅድ ይብለና ቃል ኣምላኽ መንፈስ ዘርእ ፍረ መንፈስ ይዓፅድ ይብለና ቃል ኣምላኽ ስለዚ በየናይ ንዘርእ ከም ዘለና ኣስተውዒልና ንዝራእ በየናይ ንኸይድ ከም ዘለና ኣስተውዒልና ንኺድ ኣብ ዝኾነ ዘመን እቶም ንኣምላኽ ዘኽብሩ
بأمره يكونون تلقى بتي أبتم تأمت منفس جرامين ولا تم أبليكين عند نبرو أقلقلتون بمنفس كريستوس يوم أقلقلهم حجون تخون أو حدش كده كله أقلقله بمريح منفس كريستوس يسخون نزي يقولها يسوع كريستوس نكمل زامرتو دقاقيمو مزعبا قداس النت منفس كريستوس زنقروم زنبرة قبر حواريات معرف حادة قدر 4:5 قدر شمونته يوحنس 10:4 انتهيلو تينا يوحنس كمبوه إذا أبوي بسمي سدو من صنارع منفس قدوس نسو كلكم هركم زنقركم زبلون كذكركم يلوم مناتو نسو سودا رسعين ديو سودا مسجاجو زقرو طفوين ديو جن منفس أملاك بخمس حدرجنا ولا زجاجو انت مسأون بعلو بوشتها خون قطبلك كم نديرون بيتروس كم نديرون تما حوارات كم نديرون بيتروس جاجاو ده نبرانيو منفس أملاكنا ومس حدرجنا كم ما يكونن أجاجون واي نسو أبوشت خوينون تقبرو نيرو يبرتو نيرو أبوشت خوينو حيال قبرو نيرو دفار قبرو نيرو أملا بارا ስለዚህ ንሱ ኩልኩም ህረኩም ዝነገርኩም ዘበሎን ከዘናከረኩም ከጸናንዓኩም ኢሎም ቃል አምላክ እግዚአብሔር ባረክ እቲ ሰብ ዝኾነ ኢየሱስ ክርስቶስ ውን በዓሉ ብናይ መንፈስ ቅዱስ ምርሒት ጥራሕ ከም ዘገልገለ መጽሐፍ ቅዱስ ይነግረና ሉቃስ 4:14 ከም ዝብል ኢየሱስ ድማ በኃይል መንፈስ ናብ ገሊላ ተመልሰ ወሪኻ ኣብቲ ኣብ ጎደው ዘሎ ኩሉ ዓድታት ተሰምዐ ብምንታይ በኃይል መንፈስ لأن قدميو انت دارينا منفس قدوس نبرها كم زوسدو مو ابرها كفتن كم تغبرو رينا لنا ስለዚህ በዓሉ ኢየሱስ ክርስቶስን እንታይ ነይሩ under the control ወይ ካንኻ ኣብቲ ብመንፈስ ቅዱስ ድሪኽት ወይ ካ ኣካይዳ ኣገዛዝኣ ይኸይድ ከም ዝነበረ ይዝሪኤና ዘሎ ስለዚህ እዚ ህያብ እዚ ንዓይና ሓትኩም ተኻይብሎ ጸጋ ኣምላኽ እዩ ብኸም ዝውሃ ጸጋ እዩ ድለዮ ክትረኽቡ ኢኻ ቋዕኩ ክፈተልካ እዩ ድለዮ ትረኽቡ ኢኻ ድለዮ ትረኽቡ ኢኻ እግዚአብሔር ኣምላኽ ባረኽ ንኻታት ከበስሮም ስለ ዝቐብኣነ መንፈስ እግዚአብሔር ኣብ ልዕለዩ ንምሩኻት ከምልስ ንዕውራት ምርኣይ ንክፉዓት ከዓ ሙፃ ሓራ ክሰብኽ ኢሉ እንታይ ኢሉ መንፈስ እግዚአብሔር ኣበይ ኣብ ልዕለዩ መንፈስ እግዚአብሔር ግና ከንተኸርኩም ከም ዝሕሸኩም ሓቅ ክነግረኩም ኣለኹ ኣነ እንተ ዘይከርኩስ እቲ መፀናንዕ ናባሃትኩም መፀን እሞ እንተኸርኩ ግና ንዕኡ ክሰደልኩም እየ ዮሐንስ 16:7 ንሱ ምስ መፀ ናባሃትኩም ምስ መፀ እንተገብር እዩ ከፀናንዓኩም እዩ ንሳቶም ብሓንሳብ ከሎኻ ዮሐንስ ብማይ እዩ ዘጥመቐ ንሳቶም ግና ድሕሪ ቁሩብ መዓልቲ መንፈስ ቅዱስ ክትጥመቑ እሞ ነቲ ካባይ ሰማዓኹሞ ተስፋ ኣቦ ተፀበዩ ኢሉ ካብ ኢየሩሳሌም ከይወፁ ኣዘዞም መንፈስ ቅዱስ እቲ ምድሓና እምበኣር እንታይ ይብለና ኣሎ ሽዑ ጴጥሮስ ብስቓይ ክርስቶስን በቲ ብድሕሪ ዘሎ ወይ ከዓ ክህሉ ዘሎ ክብርን ይብለና ኣሎ ኢየሱስ ክርስቶስ ተሳቂዩ ጥራሕ ኣይኮነን ሓሊፉ ኣምላኽ ባረኽ ግና ኸ ኢየሱስ ክርስቶስ ከቢሩን እዩ ብዛዕባ ስቓዩ ኢሳያስ ምዕራፍ 53 ብዙሕ ጽሒፉ ኣሎ ስለዚ ምንባቡ ንሱ ይቐልል ገሌና ብዙሕ ግዜ ሰሚዕናዮ ክንከውን ንኽእል ኢና ገሌና ከዓ መጀመርያና ክኸውን ንኽእል እዩ ምዕራፍ 53 ምንባብ ወንጌላት ብዛዕባ ኢየሱስ ክርስቶስ ኢየሱስ ክርስቶስ ብዙሕ ጽሒፎም ኣለዉ ዕብራውያን ከዓ ከምዚ ኢሉ ጽሒፉ ኣሎ ምዕራፍ 5:7-10 ዘሎ ዕብራውያን ንሱ ብዘመን ስግኡ ከሎ ብብርቱ ዓውያትን ንባዓትን ናቲ ካብ ሞት ከድሕኖ ዝከኣሎ ጸሎትን ምህልላን ምስ ቀረበ ብዛዕባ ንኣምላኽ ምፍርሑ ምስ ተሰምዐን ወዲ እኳ ክንሱ በቲ ተሰቀዮ ስቅያት ምእዛዝ ተምሃረ ከም ማዕረግ መልፀለ ብኣምላኽ ሊቀ ካህናት ተሰሚዩ ፍጹም ምስ ኮነ ከዓ
ነቶም ዝዝዘው ዘበሉ ኩላቶም ናይ ዘላለም ምድሓን ምክንያት ኮኖም ዋው አምላኽ ባረኽ ከም ወዶ ደግመ እንደገና በፍላይ ቁጥር 9-10 ከማርግ መልከ ጸደቅ በአምላኽ ሊቀ ካህናት ተሰሚ ፍጹም እስኮነ ከዓ ነቶም ዝዝዘው ዘበሉ ኩላቶም ናይ ዘላለም ምድሓን ምክንያት ኮኖም ዋው ስቃይ ኢየሱስ ክርስቶስ ኢና ምድሓን ረኺብና ማለት እዩ አምላኽ ባረኽ ብዙሕ ዝርዝር አለኒ ብዚ ኢየሱስ ክርስቶስ ብዛዕባ ስቃዩ ዝጽሕፍ ብጣዕሚ ብዙሕ ግን ግዜ የብለይን ምናልባት ኣብ ትክስታይን ተምፂኹሞ ክነብሎ ንኽእልና ግዜ የብለይን ክሓልፎ እየ ብዛዕባ ክብረቱ እንተዳ ርኢና ከዓ ከምዚ ይብለና ስለዚ ከዓ ይብለና ጳውሎስ ኣብ ፊልጵ ክጽሕፍ ከሎ ካልኣይ ምዕራፍ ቁጥሪ 2-11 ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ምንት ክንብርከኽ ልሳን ዘበለው ንኽብሪ እግዚአብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዘበለ ሰሙን ዝሃቦ ኢየሱስ ከቢሩ እዩ ስለዚ ኸበረኻ ስልጣንካ ኣለዎ ኣምላኽ ባረኽ ጎይትነት ኣለዎ ኩሉ ከዓ ኣብ ትሕቲኡ ክንብርከኽ ተዋሂብዎ ኣሎ ኣምላኽ ባረኽ ኩሉ ከዓ ኣብ ትሕቲኡ ክንብርከኽ ተዋሂብዎ ኣሎ ስለዚ ኩሉ ኣብ ትሕቲኡ ክንብርከኽ ዕድል ስለተዋሃቦ ወይ ከዓ ንኻ ስለዝሰዓረ ኣምላኽ ባረኽ ጅግና ስለዝኾነ ነቲ ሰዓረ ከዓ እንታይ እዩ ናይ ምግዛእ ተኽእሎ ወይ ከዓ ስልጣን ኣለዎ ስለዚ ኢየሱስ ክርስቶስ ንኹሉ ነገር ኣብ ትሕቲ ቁፅሩ ገይርዎ እዩ ጎይታ ይባረኽ ገዛ እዚ ዓለም እውን ስልጣን የብሉን እቲ መስሓቲ እውን ስልጣን የብሉን ምክንያቱ ኣብ መስቀል ተገይርዎ እዩ ተወዲኡ ኢልዎ ጎይታ ኢየሱስ ክርስቶስ ስለዚ እቲ ምድሓና እዩ ዝብለና ዘሎ ጴጥሮስ ብስቃይ ኢየሱስ ክርስቶስን በቲ ብኢየሱስ ክርስቶስ ዝኾነ ክብርን እዩ ይብለና ኣሎ ብስቃዩን ብክብረቱን ናይ ኢየሱስ ክርስቶስ እዩ እግዚአብሔር ይባረኽ ሃሌሉያ ነና ወይስ ንኸበይ ዝበለ ዘመን ከም ዘመልከተ እናመርመሩ ይብለና ኣሎ ግዚኦም እናመርመሩ ሓሊፉ ኣምላኽ ይርዳእዮም ረድይዎም ካሉ ኣምላኽ ባረኽ ኣምላኽ ባረክዎም ክብል ሶሪ ሙሴ እውን በዓሉ እንታይ ኢሉ ከምዚ ከመይ ዝኣምሰለ ሙሴ ድማ እግዚአብሔር ኣምላክኩም ከምዚ ከመይ ዝበለ ነቢ ካብ ኣሕዋትኩም ከተንሰኣልኩም እሞ ንሱ ዝብለኩም ዘበለ ኩሉ ስምዑ ከውንካ እዩ ነቲ ነቢይቲ ዘይትሰምዕ ዘበለት ነፍሲ ካብ ህዝባ ክትምቆስ እያ ኩላቶም ነቢያት ድማ ካብ ሳሙኤል ሒዞም ክሳዕቶም ብሓሮት ድሕሪኦም ተዛረቡ ኩላቶም እዘን መዓልትታትን እዮም ዘበሰሩ ይብለና ግብረ ሐዋርያት 3:22 ግብረ ሐዋርያት 7:37 ዘዳግም 18:15 ዘዳግም 18:18 ክንሪኦ ንኽእልና ብዙሓት ነቢያትን ጻድቃን ነዚ ንስኻትኩም ትሪእዎ ዘለኹም ክሪኡ ከም ተመንዩ እሞ ከም ዘረኣዩ ነዚ ንስኻትኩም ትሰምዕዎ ዘለኹም ክሰምዑ እውን ከም ተመንዩ እሞ ከም ዘይሰምዑ ብሓቂ ብለኩም ኣለኹ ኣይንትኹም ግና ዝርእያ ኣዛንኩም ሰምዓይን እሞ ምጽኣት ኢኹም ኢሉ ኢየሱስ ክርስቶስ ኣብ ማቴዎስ 13 ካብ 16-17 ንዓኻትኩም እምበር ንርእሶምኩም ዘይገልገሉ ተገልጸሎም ንዓኻትኩም እምበር ካልእ መዓልቲ ክንቅጽሎ ንኽእል ኢና ነዚ ተሪፉ ዘሎ ኣብቲ ጽሑፍና ከም ዘንበብናዮ መጀመርያ እንታይ ርኢና ነርና መላእክቲ እውን ከይተረፈሲ እንታይ ገብሩ እዮም ይጥምትዎ ግናኸ ይብህግዎ ግና ክረኽቦ ኣይከኣሎን ይገርመኒ ኣነሲ ወላ ንመላእክቲ ዘይተገልጸ ነገርሲ ንዓይና ኻትኩም ተገልጹልና ኣሎ ይብህግዎ ኣብቲ ናይ እንግሊዝ ተሪእኻዮ ክርእይዎ ይደልዩ እሞ ከምዚ ኢሎም ግናኸ ክርእይዎ ኣይኩልን እዮም
كلام عالت هنقصلينا كم فقد أملاخ حتى يجينا لمي نعيه يهون حتى نعهدكم كاز حتى كندمتاي حجوسات إنا كندمتاي خم حجوسات نوينجل بسرات مسمعنا ثم نزل بسرات زبسترو كندي إدلاتنيا ثم زبسترو كندي إدلاتيهم حدا تاريخ سمعه على حق تاريخه حدا هنداوي نعد إنجليز نماسترز برنامج كمهار كيدو أسكولا شو رخيبو ناتو روميت وكان خا مدى أستوذ نبرة حاو بزعوا يسوع كريستوس يزنتول نيرو ينقرو نيرو بمستنكار وين كاب منا سمعوا نيرو إذا نجرزي مستردو انتهي لونه حاو وا إذا سندفلت كاس كميل كات نبرة الله خايلو أو قلت الله هو جن نبرة الله هو إلو جن أنا كنا نزب سرات هذي حجاب سخف كل أكلني إلو نعد هندو خم تمل سموه وانجلك سبه كم جمرة مسكرنا السمع الله خنا حدثت نحنا أبي الناس اللي زلوا لومي بخوم وصلنا نريون هلو نعنا سلتو هذا موها معلت نسمع سلا زلنا نزلنا من الوقت دنزيزو يكافئ علنا خلو خلي بزحات كنا نزي سمعنا الله بزحات كنا نزي كسمعوا دليل الله قالوا لنا له إذا نزب سرات إذا بسر أجر كندي بس أتيني لله أبروم يكسحب كله هاتي تمقدموا تابوتات ولا ديتات نزون جلز قبلوا خلو كساد جب هوتين مسواتي إلى ما تيمو حلفهم كابهم أنا نسوم كي أزت عمنا براد النبرالنا انتهي نقولون نزون جلزي إذا ما الأكت زبهجو مرحان كنا منتهي حق سنة له كنا منتهي كنا مسكنا لنا كنا منتهي كحرر لنا نخلص كنا بصحوا نهندر لنا تجزاير زقمت أن بوتان أدلن انتهي نقول له نحدنا ندرس حبنا نبرس من قصة هذا فعلنا حنت من قصة خلا من قصة أملاك حنتيا أنا نسخون أقلقلتين أقلقالي بزعبا نتي نتخذ بحالي بلون مناتو نتا أقلقالي إذا قلقل نتي حدر ذهبوي إذا قلقل أنا نسخون مقنا لومي نتي نتخذ بحالنا أنا زبل نجر جزينا له بيسوع كريستوس مقنا له معلتي كبتس نزق على سمع نفسي جابير أملاك لومي خبزي قلاق الله أنا زبل أنا النتا يكونن من قصة أملاك تزخل أملاك إذا تزخل قوي تبارا باريا كريستوس قبل كله حو يسوع كريستوس يعقوب أنا باريا كريستوس قبل كله يهودا أنا باريا كريستوس قبل كله ناتي مرج أزلني سبا يكون كل مالتي منن باريا نجزار سوق برا يكلني حواتنا هاتين إذا عدلي توهبنا اللومو نحرنا نتسحبنا من قصة نتبه النار نخنبر ويس نسوهبنا نيسوس كريستوس الأخو خنفتم هندت إلنا تهندنا لنا بزحات بتصعروا له إحنا أتينا لنا بزحات واجاز خفوا له إحنا أتينا لنا بدخامو من تعروا من بزحلفوا مكران كله نحنا بزح درحنا لنا سلزي نزع دلزي انتهي نقبره نزع دلزي انتهي نقبره نزم مخلت زي انتهي نقبره بحقي كنا مسكنا له زقبأنا كنا مسكنا له زقبأنا بحق لبنا خمل قالو زلوا نمدحان صقات وهبنا له ثم قالوا صعيرهم كرخوا زي قالوا نحنا بخومو رخبنا لنا
ኣብቶም ካልኦት ዝፃዓሩሉ ዓፂድ ንዓፀድ ኣለና ኢሉ ጌታ ኢየሱስ ክርስቶስ ተዓድለኹም ኢሉና ንዓፀድ ኣለና እዚ ሎሚ ንዓይ ንኣኻትኩም ከም ዘሎ ሕቶ እዩ ሓንቲ ሕቶ ላተኒ ምናልባት ንኢየሱስ ክርስቶስ ቅድሚ ሕጂ ኣይሰዓብክዎን ሎሚ ግና ጌታዬን ኣምላኸይን ኢኻ ኢለ ክስዕቦ ደሊ ኣለኹ ዝብል ሰብ እንተሎ ክጽልየ ከምኡ ዝብል እንተሎ ጌታ ኢየሱስ ክርስቶስ ናባኻ ዝመፀ ዘበለ ኩሉ እትቕበል ጌታ ስለ ዝኾንካ ስሉ እየ መስግነካ ኣለኹ ነዛ ሎሚ ከምኡ እትብል ነፍሲ እንተደኣልያ ኮይና ብስም ወድኻ ኢየሱስ ክርስቶስ ወእግዚአብሔር ክትቀበላ ይጽልይ ኣለኹ ርስቲ እግዚአብሔር ዘላለም መዝገብ ሰማይ እግዚአብሔር አምላኬ ከምዝግባ ይጽልይ ኣለኹ ወአምላኽ በኢየሱስ ክርስቶስም ኣነ ሓጥየ ዘይግባኣኒ እዩ ዝሞ ነትብል ነፍሲ እግዚአብሔር አምላኬ ኣቦኺ ሩሕሩሕዩ ዝብል መንፈስ እግዚአብሔር አምላኬ ረዳእዩ ዝብል መንፈስ እግዚአብሔር ኣቦ ከኣቱ እቲ ዝረትዕ መንፈስካ ክልውጥ ይጽልይ ኣለኹ ወእግዚአብሔር አምላኽ እቶም ንሕና ነዚ ዕድል ዝረኸብና ከዓ ወአምላኽ ከነመስግን ርድኣና ብፍላይ ንሕና እዞም ኣብዚ ሃገር ዝነብር ዘለና ወእግዚአብሔር አምላኽ ደቂስና እንተደኣሊና ክንበራበር ክትረድኣና ምስ ወዓል ሲእና እንተ ዘለና ምስ ወዓልና ክምለስ ወእግዚአብሔር አምላኽ ይጽልይ ኣለኹ ጌታዬ ሓንቲ ነፍሲ እኳ ናብ ሲኦል ክትከይድ ኣይደልን ኢኻ ንስኻ እሞ ርድኣና ነዚ እሙናት ኮይና ክንኣቱን ክንወፅእን እግዚአብሔር ኣቦዬ እዚ መላእክቲ ዝብህግዎ ብዙሓት ቅዱሳን እግዚአብሔር አምላኬ ነቢያትካ ዝፃዓሩሉ ንሕና ብኸምኡ ረኺብና ኣለና እሞ ወኣቦዬ ብኸምኡ ክንሕልፎ ፀጋ ክትበና ይጽልይ ኣለኹ ህዝብኻ ይተስእ ብርሃንካ እግዚአብሔር አምላኬ ይብርሃሉ ጎጆኻ መንግስትኻ ኣይኮነን ንዓና ዘዋጣና ሓንቲ መንግስቲ እያ ዘላ ሳኻ መንግስቲ ኢየሱስ ክርስቶስ እዩ ኩላና ናባኣይና ክንዳፋእ ዘለና እሞ ወአምላኽ ዝሎሚ ይስኢሉ ሃለውለው ዝብል ፈቐድኡ ብኢየሱስ ክርስቶስ ስም ልቡ ክርታዕ ናባኻ ክምለስ እሞ ጽድቅን ሓቅን ፍለጡኒ ረኣይኒ ዘይኮነስ ወጌታዬ በኣና ንስኻ ክትርአ ይጽልይ ኣለኹ በኣና ንስኻ ጌታ ትኸውን ይጽልይ ኣለኹ እግዚአብሔር ኣቦ እዚ እዋናት እዚ ከነመስግነሉ ዝግባእ እዋናት እሞ ከነመስግን ርድኣና እግዚአብሔር ኣቦዬ ስለ ህዝብና ንጽልይ ኣለና ካብ መከራ ክተውፅኦ ካብ ውግእን ወረውግእን እግዚአብሔር ኣቦዬ ክተድሕኖ ወእግዚአብሔር ኣቦዬ ነገራትና ሰላም ክትህብ ንጽልይ ኣለና ዕረፍቲ ትኾነሎም ንጽልይ ኣለና ንስኻ ኢኻ ነገራት ክልውጦ ትኽእል ንስኻ ነገራት እግዚአብሔር አምላኽ ክተዶ ትኽእል አምላኽ በለ ኮነ ስለዚህ ንስኻ እንተበልካ ኩሉ ይኸውን እሞ እግዚአብሔር አምላኽ ናባኻ ንኩሉ ነገርና ነቕርቦ ኣለና እግዚአብሔር አምላኽ ፍትሒ ፍርዲ ሓቂ እግዚአብሔር አምላኽ ኣብ ህዝብና ይንገስ ምትሕቋፍን እግዚአብሔር አምላኽ ምድነጋፅን እግዚአብሔር አምላኽ ርሕራሄን ኣብ ማእኸል ህዝብናን ወገንና ንኹን ይብል ኣለኹ እግዚአብሔር በኢየሱስ ክርስቶስ ስም ስለዝሃብካ ንዕድል ኩሉ ነመስግን ኣለና ክብሪ ንዓኻ ይኹን ብስም ኢየሱስ ክርስቶስ ኣሜን